ሓደ ሓደ ግዘ ኣብ ጽቡቕ መነባብሮ እንዳሃለኻ ዋላ ዘለኻዮ ነገር ሰኣን ምስትውዓል ክኸውን ይኽእል፣ ወይ ከዓ ብኻሊእ ምኽንያት ካብ ወለዱ ፍልይ ኢሉ ክሰርሕ ይደሊ። እዚ ዝኾነሉ ምኽንያት ከዓ ብፍላይ ደቂ ኣንስትዮ ካብ ወለደን ፍልይ ኢለን ብነጻነት ክነብራ ዝደልያ እየን። ደቂ ተባዕትዮ እውን ካብ ወለዶም ፍልይ ኢሎም ክሰርሑ ድሌት ዋላ እንተሃልዎም፣ ካብ ደቂ ተባዕትዮ ንላዕሊ ግና ደቂ ኣንስትዮ ወፂአን ክሰርሓ ይደልያ። ብኣብዝሓ ደቂ ኣንስትዮ ዝደልያሉ ቀንዲ ምኽንያተን ጓል ኣንስተይቲ መብዛሕትኡ ግዘ ምስ ወለዳ ኣብ እትነብረሉ ግዘ ቁጽጽር ስለ ዝበዝሓ፣ ካብ ከምኡ ዓይነት ህይወት ክትለቅቕ ስለ እትደሊ ውፅእ ኢላ ክትሰርሕ ትመርጽ። ሳሮን እውን እዚ ዓይነት ህይወት እዚ ንምንባር ነጻነታ ሓልያ ከም ዝደለየቶ ክትነብር ብምሕሳብ ካብ ወለዳ ወፂኣ ክትሰርሕ ሓሰበት። ሳሮን ወፂኣ ክትሰርሕ ዝደለየትሉ ቀንዲ ዕላማ ኣብ ገዝኣ ስለ ዝጸገማ ክትነብር ስለ ዝኸፍኣ ኣይኮነን። ብኣንጻሩ ወለዳ ደሓን ኣታዊ ዝነበሮም ሃፋትም ሰባት እዮም። ሰብኣይን ሰበይትን ጽቡቕ ስራሕ ዝነበሮም እዮም። ክልቲኦም ሓደ ዓይነት ፍቕሪ ዝነበሮም፣ ክበዝሕ እንተሎ ብጣዕሚ ዝረዳድኡን ዝሰማምዑን ሰብ ሓዳር እዮም ነይሮም። ሳሮን ካልኣይቲ ውላዶም እያ። ብልዕሊኣ ቦኽሪ ናይቲ ገዛ ኣሮን ዝተባህለ ውላድ ኣለዎም። ኣሮን ዕድሚኡ ምስ ኣኸለ ባዕሉ ብዘምጽኣ ጓል ኣንስተይቲ ምስ ስድርኡ ተሰማሚዑ ሓዳሩ መስሪቱ ካብቲ ወለዱ ዓዲ ወፂኡ ኣብ ካሊእ ዓዲ እዩ ስርሑ እንዳሰርሐ ሓዳሩ ዝመርሕ። ሳሮን ከዓ ምስ ወለዳ ኮይና ኣብ እትመሃረሉ ግዘ ናይ ገዛ ቆልዓ እያ ነይራ። ኩሉ ግዘ ኣብ ህይወታ ዝነበራ ምንቅስቓስ ሓደ ዓይነት እዩ ነይሩ። ካብ ገዝኣ ናብ ትምህርታ፣ ካብ ትምህርታ ናብ ገዝኣ እዩ ናይ ወትሩ ምንቅስቓሳ። ቤተ ክርስቲያን ዋላ ክትኸይድ ምስ ኣዲኣን ኣቦኣን ብለይቱ ስዒማ ትምለስ እምበር በይና ኣይትኸይድን። ወለዳ ካብ ካልኦት ዝፍለይሉ ብጣዕሚ እዮም ዘኽብርዋን ዝፈትውዋን። ብፍላይ ከዓ ጓል ኣንስተይቲ ምስቲ ምዃና ክብርኺ ክትሕልዎ ኣለኪ እንዳበሉ ስለ ዝዛረብዋ ካብ ድሌቶም ወፂኣ ናፍቲ ናፍቲ ክትብል ብዙሕ ኣይትደፍርን ኣይትደልን እውን። ሳሮን ብኸምዚ ዓይነት ኩነታት ትምህርታ እንዳተምሃረት ምስ ወለዳ ትቕጽል። ኣብ ህይወታ መሓዙት ከይሓዘት እያ ዓብያ። ኣሽንኳይ ናይ ወዲ ተባዕታይ ኣፍቃሪ ክትሕዝስ ዋላ ሓንቲ ጓል ኣንስተይቲ መሓዛ ኣይነበረታን። ኣብ ቤት ትምህርታ በይና ካብ ትምህርታ እንትትወፅእ እውን በይና ናብ ገዝኣ ትኸይድ። በዚ ነገር ብዙሓት ሰባት እዮም ዝግረሙ። ገለገሊኦም ዝኾነ ጸገም ኣለዋ ከምኡ ከይትኸውን እምበር እንዳበሉ ይሓስቡ። ኣብ ጥራሕ ሜዳ ብሕታዊት ክትኸውን ኣይመደለየትን እንዳበሉ ይሓምይዋ። ብፍላይ ከዓ ዘለናሉ ዘመን ብዙሕ ብሕታውነት ዘይረኣየሉ ግዘ ብምዃኑ ብናይ ሳሮን ብሕታውነት ብዙሓት ሰባት ይግረሙ። እንተ ንሳ ግና ሓሳባ ኣብኡ ኣይነበረን። ቀልጢፋ ትምህርታ ወዲኣ ካብ ወለዳ ክትገላገል እዩ ቀንዲ ሓሳባን ድሌታን ነይሩ። መቸም ከዓ ኣብ ውሽጢ ህይወት ዝደለኻዮ ዝተጸበኻዮን ነገር ቀልጢፉ ኣይበጽሕን እንድዩ። ናይ ሳሮን ድሌት ቀልጢፉ ኣይሰመረን። ዋላ ትምህርታ ወዲኣ ኮፍ እንተበለት ቀልጢፋ ስራሕ ክትረክብ ግን ኣይከኣለትን። ብፍላይ ከዓ ናይ ሳሮን ድሌት ካብ ወለዳ ልቕቕ ኢላ ክትሰርሕ ስለ እትደሊ ክትረክብ ግዘ ወሰደት። ናብ ልዕሊ 2 ዓመት ዝኸውን ደለልቲ እንዳተመላለሰት ስራሕ ንኽትረክብ ነጊራቶም እያ። ሓደ ሓደ መዓልቲ ስራሕ ረኺብናልኪ እንትብልዋ ካብ ናታ ድሌት ወጻኢ እዩ ዝኸውን እቲ ስራሕ። ሳሮን ትምህርታ ምስ ወደአት ብውሑድ መልክዑ ደገ ምውጻእ ምስ ሰባት ምትሕውዋስ ትጅመር። ህርፋን ሰብ ስለ ዝነበራ እዩ ኸዓ ዝመስል ቀልጢፋ እያ ምስ ሰባት እትረዳዳእ። ኣብ ሓደ መዓልቲ ውሽጢ ምስ ብዙሓት ምሕዝነት ትፈጥር። ከምኡ ምግባራ ብዙሕ ከም ዘይጠቕማ ዋላ እንተፈለጠት ግና ስቕ ኢላ ትቐርቦም። ወለዳ ዝበጽሐት ጓሎም ኣብ ገዛ ኮፍ ኢላ ምስኦም ምቕማጣ ኣይጸለእዎን፣ ብስሩ እውን ኣየስተብሀልዎን። ምኽንያቱ እውን ከዓ ኣብቲ ገዛ ብስራሕ ብጣዕሚ ትሕግዞም ስለ ዝነበረት ክትወፅእ እውን ኣይደልይዋን። ብኣንጻሩ ግና ሳሮን ብጣዕሚ እያ ክትወፅእ ደልያ። ክትወፅእ ዝደለየትሉ ምኽንያት ግን ንወለዳ ጸሊኣቶም ዘይኮነስ ነቲ ትነብሮ ኩነታት ጸሊኣ ሓድሽ ህይወት ክትነብር ብምድላያ እዩ። ኣብዚ እዋን ግና ሓደ ዘይተጸበየቶ ነገር የጋጥማ። ንሱ እውን ከዓ ኣብቲ ትነብረሉ ከባቢ ዝነብሩ ስድራ ቤት ወዶም ዝኾነ ሓደ ወዲ ካብ ደገ ይመጽእ እሞ ምስ ሳሮን ተላለየ። ወለዲ ሳሮን ብጣዕሚ እዮም ዝፈትውዎ፣ ዝደልይዎ። ኩሉ ንኽትገብረሉን ዓዲ ንኽተጎብንዮን ገለጹላ እሞ ምስኡ ምውዓል ትጅምር። ንሱ ናብ ዝደልዮ ኩሉ ደድሕሪኡ ትኸይድ። ሙሉእ መዓልቲ ብዘይ ዕረፍቲ ምስኡ እንዳዘረት ትውዕል። እዚ ወዲ ብምኽንያት እንዳገበረ ንሳሮን ውህብቶ ይህባ። ሳሮን ግን ብዘይ ምኽንያት ዝወሃባ ውህብቶታት ኣይፈተወቶን። ምኽንያቶም ዘይፍለጡ ስለ ዝነበሩ ደስ ኣይብላን። ቀስ ብቐስ ግን ንዓኣ ድሌት ከም ዘለዎ ክትጥርጥር ትጅምር። ንኽትርሕቆ ግን ከዓ ምኽንያት ትስእን። ኣብ ገዛ ይሰርሕ ኣለኹ ኸይትብል ወለዳ ናብኡ ንኽትቀርብ ይደፋፍእዋ። በዚ ምኽንያት ዝተለዓለ ካብኡ ክትርሕቐ ኣይከኣለትን። ካብኡ ትርሕቀሉ መንገዲ እውን ሰኣነት። ኣብዚ መንጎ ግን ሓደ ንሳሮን ዘሐጉስ ነገር ተፈጠረ። ካብቶም ስራሕ ክደልዩላ ዝተዘራረበቶም ደለልቲ እቲ ሓደ ስራሕ ከም ዝረኸበላ ነገራ። እቲ ስራሕ ብዙሕ ዝረብሕ ኣይነበረን። ግና ኸዓ ካብቲ ዘለዋ ናይ ስድራኣ ምጭንናቕን ካብቲ ናይቲ ወዲ ማእሰርትን ክትድሕን ነቲ ስራሕ ክትሰርሖ ተሰማምዐት። እቲ ስራሕ ኣብ ሓደ ካምፒ ናይ ወታደር ሰራሕተኛ ኮይና ንምስራሕ እዩ ነይሩ። ንወለዳ ካሊእ ስራሕ ከም ዝረኸበት ሓስያ ካብ ገዛኣ ወፂያ ኸደት። ብደሞዝ ተሰማሚዓ ኸዓ ኣብቲ ናይ ወታደራት ካምፒ ክትሰርሕ ጀመረት። ሳሮን ትሰርሖ ስራሕ ናይቲ ሓላፊ ሰራሕተኛ እያ ነይራ። ነቲ ሓላፊ ንበይኑ ምግቡ ትሰርሐሉ፣ ገዝኡ ተፅርየሉ፣ ክዳውንቱ ትሓፅበሉ፣ ኮታስ ንኡ ዘድልዮ ነገር ትገብረሉ። ንሳ እውን ምስኡ ኣብ ሓደ ክፍሊ እያ ትነብር። እቲ ዝኽፈላ ክፍሊት እውን ብዙሕ ዋላ እንተዘይኮነ ግና ብውሕዱ ነፃነታ ንምርካብ ብጣዕሚ ተሓጎሰት። ንወለዳ ዘለቶ ስራሕ እንዳሓስወት ህይወታ ትቕጽል። እንትድውሉላ ንኸይፈልጥዋ እንዳበለት ኣሕፅር ኣቢላ ኣዕሊላ ተዓጾም። ግዜ ይነውሕ እምበር ሓቢእኻ ዝሕባእ ነገር የለን እንድዩ። ወለዳ እቲ ትሰርሖ ስራሕ ብሰብያ ሰብ ሰምዕዎ። መቸም ከዓ ሓደ ወላዲ ውላዱ ኣብ እንዳ ወታደራት ካምፕ ክሰርሕ ኣይደልን። ናይ ሳሮን ወለዲ እውን ብጣዕሚ ተናደዱ። ብጓሎም ብጣዕሚ ሓዘኑ። ደው ኢሎም ንኽትምለስ እንተነገርዋ ዋላ ሳሮን ግን ክትምለስ ፍቓደኛ ኣይነበረትን። ኣይምለስን፣ ጽቡቕ ይሰርሕ ኣለኹ ኢላ ንኸም ዘይትምለስ ንኽፈልጡ ኣጽኒዓ ነገረቶም። ብዙሕ ከእምንዋ ፈቲኖም ክሰምረሎም ግን ኣይከኣለን። ሳሮን ኣብ ቃላ ጸኒዓ ኣይመጽን በለቶም። ንሶም እውን ከዓ ኣገዲዶም ከምጽዋ እንተሓስቡ ዘለቶ ቦታ ከቢድ ብምዃኑ ብዘይ ፍቓዳ ከምጽዋ ስለ ዘይኽእሉ ስቕታ መሪጾም ብውሽጦም እንዳሓዘኑ ይነብሩ። ሳሮን ህይወት ምስ ወታደራት ጌራ እንትትነብር ብዙሕ ነገር እያ ተለዊጣ። ኣብ ህይወታ ዘይነበራ ጥንካረ ካበይ ከም ዘምጸቶ ብዘይፍለጥ መንገዲ ተባዕን ቆራጽን እያ ኮይና። ብመልክዓ እውን ትጽልእ ጓል ስለ ዘይነበረት ብዙሓት ኣብቲ ካምፒ ይብህግዋ። ግና ኸዓ ቅርርባ ምስቲ ሓላፊ ስለ ዝኾነ ንኽቐርብዋ ይፈርሕዋ እሞ እናደለይዋ ክቐርብዋን ክላለይዋን እናተመነዩ ግን ክቐርብዋ ይደፍሩን። ካብ መዓልቲ ናብ መዓልቲ እናሓለፈት ብዝነበረት ቁጽሪ ኩነታት እናተለዋወጡ ይኸዱ እሞ ሳሮን ምስቲ ሓላፊ ዝነበራ ቅርርብ ኣንፈቱ ክቕይር ይጅምር። ካብ ሰራሕተኛን ኣስራሕን ሓሊፎም ናይ ምሕዝነት ዓይነት ርክብ ቀየርዎ። ቀሪቦም ነናይ ልቦም ከዕልሉ ይጅምሩ። ንሱ እውን ብቐረባ ዘማኽሮ ሰብ ንሳሮን ገይሩ ርክቦም የጠናኽርዎ። ካብ ዕለት ናብ ዕለት ዝነበሮም ምቅርራብ እንዳሰጠመ ፍቕራዊ ርክብ መስረቱ። እዚ ፍቕራዊ ርክቦም እናሰጠመ ዝጀመርዎ ተዘራሪቦም ዘይኮነስ ሃንደበት እዩ ነይሩ። ሓደ መዓልቲ ኣብቲ ካምፒ ዝኾነ ፕሮግራም ይግበር እሞ ብሓደ ኮይኖም እንዳሰተዩ የምሽዩ። እቲ ዝሰትይዎ መስተ ካብ ዓቕሞም ንላዕሊ ስለ ዝነበረ እንታይ ይግበሩ፣ እንታይ የዕልሉ ዝፈልጥዎ ነገር ኣይነበረን። ክልቲኦም ካብ መጠን ንላዕሊ ሰኸሩ። ብሓይሊ መስተ ተደፋፊኦም ከዓ ብሓደ ሓደሩ። ብንግኡ ሳሮን በቲ ዝተፈጠረ ነገር ብጣዕሚ እያ ደንጊጻ። ምንም ነገር ፈቲና ስለ ዘይትፈልጥ ኩሉ ነገር ተሓዋዊስዋ እንታይ ትግበር ጨነቓ። እቲ ሓላፊ መፍትሒ ዝበሎ ነገር ሽዑ ንፍቕሪ ሓተታ። ሳሮን እውን ኣብ ዝተወደአ ነገር እምቢ ክትብል ስለ ዘይተረኣያ ብሓሳቡ ተሰማሚዓ ፍቕራዊ ርክብ ጀመሩ። ሳሮን ብዝኣተወቶ ፍቕሪ ጽቡቕ ድዩ ሕማቕ ኣይነጸረቶን። ግን ከኣ ንእኡ ስምዒት ስለ ዝነበራን ሓደ መዓልቲ ብዝተፈጠረ ጌጋን ብፍቕሩ ተኣሲራ ትነብር። ሳሮን ፍቕራዊ ርክብ ናይ ክልቲኦም ኣይጸለአቶን። ምኽንያቱ ኸኣ ካብ መዓልቲ ናብ መዓልቲ ዝነበራ ስምዒት እንዳዓበየ ፍቕራ ብጣዕሚ ጸዓቐ። ብእኡ ሕጉስቲ እያ ነይራ። ወታደር እንተወፂኡ ብጣዕሚ እያ ትጭነቕ። ተመሊሱ እንትመጻ ኸኣ ማዕረ ክንድቲ ዝተጨነቐቶ ትሕጎስ። ወለዳ ካብቲ ዘለቶ ህይወት ንኽትወፀሎም ኢሎም ንኸምርዕዋ ብምሕሳብ ነቲ ሓሳብ ኣቕረቡላ። ወዮ ደኣ ዘይፈለጡ እምበር ጓሎምስ ብዘይ መርዓን ደርዓን ብዘይ ቃል ኪዳንን ሓዳራ መስሪታ እያ። ንናይ ወለዳ ናይ መርዓ ሕቶ እውን ኣሉታዊ መልሲ ሂባ ናይ በይና ሓዳር ትገብር። መዓልቲ ንመዓልቲ እንዳተተኻኽኡ ብዝኸዱ ቁፅሪ ኣብ መንጎ ጥንሲ ዝበሃል ነገር ተፈጠረ። እቲ ዝተፈጠረ ጥንሲ ኸኣ ካብቲ ሓላፊ እዩ ነይሩ። ምጥናሳ ምስ ነገረቶ ዝሃባ መልሲ ግን ብጣዕሚ እዩ ኣደንጊፅዋ። ኣይናተይን ኢሉ ካብቲ ስራሕ ንኽትወፅእ ኣጠንቀቓ። ኣብ መንጎ ንሳ ከይወፀት ግን ንሱ ስራሕ ቦታ ተቐይሩ ናብ ካሊእ ዓዲ ከይነገራ ኸደ። ኣብ ውትድርና ነቲ ሰብ ድሕንነት ተባሂሉ ዝኸድዎ ቦታ ንሰብ ኣይንገርን። በዚ ዝተለዓለ ኸኣ ናበይ ከም ዝኸደ ኣይፈለጠትን። ክሳብ ጥንሳ ብደንቢ ዝፍለጥ እንዳሰርሐት ድሕሪ ምጽናሕ ካብ ስራሕ ኣባረርዋ። ክትወልድ ቀሪባ ስለ ዝነበረት ከዓ ናብ ወለዳ ኸደት። ወለዳ ግን ክትዘሪ ዘምጻኽዮ ድቓላኺ ሒዝኪ ኺዲ በልዋ። ናብ ትኸዶ ጨኒቑዋ ክትሓስብ ጀመረት። ኣብ መንጎ ኸዓ ቅድሚ ሕዚ ምስ ዝፈለጠታ ኣብ እንዳ ሰብ ተቖጺራ ምስ ትሰርሕ መሓዛኣ ዓሪፋ ወዲ ቆልዓ ወለደት። እታ በዓልቲ ገዛ መኻን ስለ ዝነበረት ሳሮን ኣብቲ ገዛ ምውላዳ ብጣዕሚ ደስ በላ። ኩሉ ንሓራስ ዝግበር ነገር ከዓ ባዕላ ጌራትላ ትንከባኸባ። ቆልዓ ተዕብየሉ ዓቕሚ ስለ ዘይነበራ ኸዓ ነቲ ቆልዓ እንታይ ትግበሮ ጨነቓ። ነታ ሰራሕተኛ መሓዛኣ እንተዕለለታ ኸዓ ነታ በዓልቲ ገዛ ንኽትነግራን መኻን ከም ዝኾነትን ከም እትሕግዛን ገለጸትላ። ሳሮን መኻን እያ ምስ ሰምዐት ሕርፋን ቆልዓ ይህልዋ እዩ ኢላ ብምሕሳብ ብንግህኡ ናፍቲ መደቀሲኣ ገዲፋታ ኸደት። በይና ኮይና ኸዓ ናብ ወለዳ ኸደት። ምስ ወለዳ ብደንቢ ንምቅርራብ እውን ከዓ ምስቲ ቅድሚ ሕዚ ዝበልዋ ወዲ ክትምርዖ ነገረቶም እሞ ኣብ ሓፂር ግዜ ነቲ መርዓ ፈጺሞም ሓዳሮም ወፁ። ሳሮን ሓዳራ ጌራ ዋላ ብዛዕባ ውላዳ ኣብዚሓ እያ ትጭነቕ። ብዛዕባ እታ ደርብያታ ዝኸደት ውላዳ ሓዳር ጌራ ኸዓ ድሕሪ ሓደ ዓመት ኣብቲ ወዳ ዝደርበየትሉ ገዛ ኸደት። ነታ በዓልቲ ገዛ ምስ ረአየታ ኸዓ ኣብ እግራ ተደፊኣ ይቕሬታ ሓተተታ እሞ ብዛዕባ እቲ ኩነታት ክትዕልላ ጀመረት። ምንም መብ ዘይብላ ቆልዓ ክትዕቢ ኣብ ዘይትኽእለሉ ንሳ ኸዓ ህርፋን ቆልዓ ከም ዝነበራ ምስ ረአየት ገዲፋታ ከም ዝኸደት ነገረታ። እታ ሰበይቲ እውን ኩሉ ነገር ይርድኣ ስለ ዝነበረ ምንም ከይትጭነቕ ንሳሮን ነገረታ። ሳሮን ዝኸደትሉ ነቲ ቆልዓ ክትወስድ ዘይኮነስ ሕማቕ ነገር ብዛዕባኣ ከይትነግሮን ከፊእዋ ክትዕብዮ ስለ ዘይትኽእልን ኣብኡ ደርብያቶ ከም ዝኸደት እንዳነገረት ንኽትዕብያን እያ ክትነግራ ኸይዳ። ክትዕብየላ ክትነግራ ከም ዝኾነ ነገረታ። እታ ሰበይቲ ግን ኣመና ካብ ምልውሃ ዝተለዓለ እንተደልያ ክትወስዳ ነገረታ። ሳሮን ግን ንወለዳ ከም ዝሞተ ስለ ዝነገረቶም ከም ዘይትደልያን ባዕላ ንኽተዕብያ ነጊራታ ኸደት። ኣብዚ ግዜ ሳሮን ጥንስቲ እያ ነይራ። ብኡ 2 ወርሒ ኸዓ ሳሮን መናቱ ቆልዑ ወለደት እሞ ደቃ ክትዕቢ ጀመረት። ኣብዚ መንጎ ግና እቲ ተመሪዕዋ ዝነበረ ወዲ ብሃንደበት ይመውት። በዚ ኸዓ ሳሮን ዋላ ኣመና ሓዘነት። ሓዘን እንዳረስዐት ምስ ከደት ድሕሪ ሓደ ዓመት ናፍቲ ወዳ ዝደርበየትሉ ገዛ ኸደት። ግና ኸዓ ኣብቲ ገዛ ካሊእ ሰብ እያ ረኺባ። እታ ወዳ ተዕብዮ ሰበይቲ ነቲ ገዛ ሸይጣ ናበይ ከም ዝኾነ ዓዲ ከም ዝቐየረት ነገርዋ። እንዳሓዘነት ከዓ ናብ ገዝኣ ተመለሰት። ስለዚ ሳሮን ታሪኻ ነጊራ ኣነ ንውላደይ ዝደርበ ኩሉ ምኽንያት ኣመና ከፊኡንን ከዕብዮ ስለ ዘይከኣልኩን እየ። እሞ ንስኹም እንተትኾኑኸ እንታይ ምገበርኩም? ኣነስ ኣጥፊኤ ድየ ዋላስ እንታይ? በጃኹም ምኽርኹም ለግሱለይ ትብለና ኣላ።